ኦኬ፣ ላይቭ ወፂና ኣለና። እንቋዕ ሃለኻልና፣ መዓት ስራሕ እዩ። ሕጂ መኽፈቲ ግበረልና እሞኒ ፕሮፐርሊ፣ ደሓር ብኡ መጠን ክንቅፅል። ጎይትኦማይ። I think ነዚ ገዛ እንቋዕ ደሓን መጻእኩም። ደሓር ቁሩብ ደንጒና ስለ ዝቐነና ነዚ መደባት እዚ ንምቕጻል እውን ይቕሬታ ክትርድኡልና ከዓ ተስፋ ንገብር። ካብኡ ተረፈ ሎሚ ምሸት ተዳልዩልና ዘሎ ኣርእስቲ ርኢኹም ኣለኹም። ዶክተር ሞጎስ ያዕቆብ ሒዙልና ዘሎ፣ ከምኡ እውን ዶክተር መብራህቱ ኣቶ ብርሃን እናመሓደርዎ። ግርማይ ሓወይ፣ ግርማይ ዘሚካኤል ምሳና ክህሉ ኣይከኣለን። ገለ ኣጋጣሚ መፀዋዕታ መፂእዎ፣ ይቕሬታ ሓቲቱ ኣሎ። ካብኡ ተረፈ ቅድሚ ምጅማርና ወይ እውን ኩሉ እቲ ሓላፍነት ናብ ሞደሬተር ናብ ዶክተር መብራህቱ ከየሕለፍክዎ ከለኹ፣ ገለ ክሳብ ቁሩብ ናይ መፀበይ ግዜ እውን ህልወና፣ ኣብ ርእሲኡ እውን ትቕንያት መዓልቲ ስውኣትና እንዝክረላ፣ ሓንሳእ ኣብ ዓመት ጥራይ ኣይኮናን ክንዝክሮም ዝግብኣና፣ ኩሉ ግዜ ክንዝክሮም ጥራይ ዘይኮነ፣ እቲ ንሶም ዝሃብዎ መብፅዓ ለበዋ ምእንትኡ እውን ዝተሰውኡ፣ ዋላ እኳ ገሊኡ ተዓቂቡ እንተኾነ እቲ ናፅነት፣ ንናፅነት መሬት ጥራይ ኣይኮነን ተሰዊኦም። ስለዚ ብተግባር ቀፃልነትናን ንመብፅዓና ነቲ ድሕሬኹም ኣለና ዝበልናዮም እንሐድሰሉ መዓልቲ ኮይኑ ክረአ ተስፋ ገብር። ብሙዚቃ ጌርና ክንጅምር ኢና። ድሕሪኡ ግን እቲ ሞደሬሽን ንዋናታቱ ክገድፎ እየ። የቐንየለይ። ጥዑም ምሸት ይግበረልና ከዓ። Thank you ጎይትኦማይ። ወዲኣ ሓቀይ? እየ። ክብርን ዝኽርን ኩሎም ስውኣትና። ኣሜን። ናይ ሎሚ ምሸት ኣርእስቲ ከምቲ ዓንተቦይ ዝጠቐስክዎ ኩልኹም ኣስተብሂልኩም ከም ዘለኹም ብቓለይ ክብሎ እዞም ከምዚ ስርዓት ኣብ ዓድና ዘለዉ ስርዓት እንተልናዮም ከለዉ ይጎድኡኻ፣ ምስ ከዱ ኸዓ ይጎድኡኻ። ብህልውንኦም ክንጸምዶ ዘለና ጉድኣት ዝገብርዎ ዘለዉ ርኡይ እዩ። ከምዚ ሕማም ድሕሪት ብድሕሪኦም ምስ ከዱ እውን ክገድፉልካ ዝኽእሉ ሕማም ድሕሪት እውን ስለ ዝህሉ ወይ ስለ ዘሎ ነዚ ኣመልኪቱ ዶክተር ሞጎስ ገለ ኣስተምህሮን ሓበሬታን ክበና እዩ። ብሓደ ኮይንና ጸኒና ንስማዕ። በብዓቕምና ከዓ ዳሕራይ ኮንትሪቢዩት እንገብረሉ ኣርእስቲ ክኸውን። ክብረት ይሃበለይ። ዝረሳዕክዎ ነገር እንተዘይሃልዩ ኦቨር ቱ ዩ ዶክተር መብራህቱ። ኣኒየለይ። ኦኬ፣ የቐንየለይ ሓው ጎይትኦም። ከመይ ውዒልኩም? ከመይ ሓዲርኩም? ከመይ ተምስዩ? እዚ ከምቲ ኩሉ ግዜ ዝበሃል ካብቲ ቀጻሊ ኣብ ገዛ ስኒትና ዝግበር ኣስተምህሮታት ሓደ እዩ። ከምቲ ሓው ጎይትኦም ዝበሎ ዓንተቦይ ገሊኡ ቁሩብ ዘርጠብጠብ ክረአ ቀንዩ እዩ። ግን ተስፋ ንገብር ኣብ ቀጻሊ ሓደ ቀጻሊ ዝኾነ ናይ ኣስተምህሮ መደብ ከምኡ እውን ናይ ምብህሃል ናይ ክትዕ መደብ ክህልወና ተስፋ ንገብር። ከምቲ ብቐዳማይ ብሓው ሳሙኤል ኣመሃ ዝቐረበ ንመንእሰያት ዝምልከት፣ እዚ እውን ዳርጋ መቐጸልቲ እዩ። ሓው ዶክተር ሞጎስ ምናልባት መንእሰይ እኳ ተዘይበልና በቲ ናይ ሃገርና ኩነታት ድሕሪ 50ታት ኣቲኻስ መንእሰይ ግን ኣብዚ ገዛ ናይ ብዙሓት ዝተፈላለዩ ወለዶታት ስለ ዘለዉ፣ ንኣሽቱ ኣለዉ፣ ማእከሎት ኣለዉ፣ ዓበይቲ እውን ኣለዉ። ስለዚ ምስቲ ናይ ወለዶታት ናይ ምስግጋር ዝብል ኣርእስቲ እውን ዝተሓሓዝ እዩ። ከምቲ ሓው ጎይትኦም ዝበሎ ሕብረተሰብና ወይ ህዝብና ንዘመናት ዝኸደ፣ ብፍላይ ከዓ ኣብ ዝሓለፈ 50፣ 30 ዓመት ንበሎ ብዙሕ ማሕበራዊ መጉዳእቲ ወሪድዎ እዩ። እቲ ኲናት ዘበገሶ፣ ድሕሪ እውን ድሕሪ ናጽነት ከምቲ ንዘርእዮ ዝነበርና ናይ ሕውየት መደብ ስለ ዘይተገብረ፣ ብሓፈሽኡ እውን ሃገራዊ ህንጸት ዝበሃል ስለ ዘይተገብረ፣ እቲ ማሕበራዊ ቅልውላው ካብቲ ዝነበሮ እንዳዓበየ እንዳዛየደ እዩ ዝኸይድ ዘሎ። ምናልባት ከም መርኣያ ወይ ከም ኣብነት እውን እዞም መንእሰያትና ኣብ ወጻኢ ዘርእይዎ ዘለዉ ባህርያት እውን ክጥቀስ ይከኣል እዩ። ስለዚ ብሓፈሽኡ ዝተወጽዐ፣ ዝተሃስየ፣ ዝቖሰለ ሕብረተሰብ እዩ ዘለና። ካብ ውልቀ ሰባት ናይ ስነ ኣእምሮ ጸገም ዘለዎም ውልቀ ሰባት ኣትሒዝካ ብሓፈሽኡ እውን ከም ሕብረተሰብ፣ ከም ዓድታት፣ ከም ኮሚኒቲስ፣ ከም ሃገር እውን ናይ ማሕበረ ስነ ልቦናዊ ቅልውላው ዘለና ህዝቢ ኮይንና ዘለና ንመስል። እቲ ኣርእስቲ ብፍላይ ንድሕሪ ምእላይ ውልቀ ምልኪ ወይ ከዓ ዲክታቶራውነት ዝምልከት ኮይኑ፣ ግን ሎሚ ክንጅምሮ ዘለና እዩ። ኣብዚ ናይ ስኒትና መደብ ብዙሕ ግዜ ወይ ኣብቲ ክትዓት ዝረአ እንታይ እዩ? እቲ ናይ ሎሚ ሎሚ ዘይንገብር፣ እቲ ናይ ጽባሕ ግን ንጽባሕ ዘይንገብሮ ዝበሃል ኣበሃህላታት ዝስማዕ እዩ። ግን እቲ ናይ ሎምን ናይ ጽባሕን ከኣ ዝተኣሳሰረ እዩ። ዋላ እቶም ለውጢ ዘምጽኡ ባዕሎም መዲቦም እኳ ተዘይገበርዎ፣ ግን ክነዘኻኽሮም፣ ብዛዕባ ጽባሕ ካብ ሎሚ ኣትሒዝና ክንዛረብ ኣገዳሲ እዩ። ምኽንያቱ ኣብቲ 91 እውን ደሓን ናጽነት ደኣ ተምጽኣ እምበር፣ እቲ ናይ ጽባሕ፣ እቲ ጽባሕ ነርክበሉ እዩ ዝበሃል ነይሩ። ሕጂ ኸኣ እታ ጽባሕ ከይመጸት ከላ ቁሩብ ተዳሊና ክንጸንሕ ስለ ዘለና፣ እቲ ዘሎ ሃጓፋት ብኸመይ ጌርና ንምልኦ፣ ከመይ ጌርና ክነዕርዮ ንኽእል ኣብ ዝብል ክንዘራረብ ኣድላዪ ይመስለኒ። ስለዚ ብዘይ ብዙሕ ኣነ ነቲ ንዶክተር ሞገስ ካብ ግዜኡን ካብ ኣርእስቱን ከይሰረቕኩሉ ናብኡ ከሕልፈኩም እየ። ዶክተር መጎስ ኣብ ዩኒቨርሲቲ ኣስመራ ዝነበረ እዩ። ድሕሪኡ እውን ኣብ ኣፍሪቃ፣ ብፍላይ ከዓ ምዕራባዊ ደቡባዊ ምዕራብ ኣፍሪቃ ኣብ ከባቢ ናሚብያ ንቁጠባን ንክላይሜት ቼንጅ ወይ ከዓ ናይ ምልውዋጥ ክሊማ ዝምልከት ምስ ብዙሕ ተመክሮ ዘለዎ እዩ። ሕጂ ከዓ ኣብ ካናዳ ዝነብር ዘሎ ሓውና እዩ። ዶክተር መጎስ ኣብዚ ሶሻል ሚድያ ጋሻ ኣይኮነን። ኣብ ናይ ይኣክል መደባት ብዙሕ ግዜ ርኢኹሞ ትኾኑ ኢኹም። ካብቶም ብንጥፈት ዝዋስኡ ዘለዉ ኣካላት ናይ ዳያስፖራ ኤርትራውያን እዩ። ስለዚ ከየብዛሕኩ ዌልካም ዶክተር መጎስ። ያ፣ የቐነለይ ዶክተር መህበይ ነዚ ሓፃር ፅብቕቲ ፅፍፍቲ ኢንትሮዲስ ምኻ ኣዕቢኻለይ ልዕሊኡ ኮይኑ፣ ኣነ እታ ንእሽተይ ዓቕመይሲ ደኾን ለውጢ ተሓገዘት ተባሂሉ ከምቲ ዝበልካዮ ንእሽተይ ከበርክት ይፍትን እምበር ብዙሕ ምስቲ ዘሎ ቻለንጅ ምስ ዘሎ ብድሆታት ክንገብሮ ዝግባኣና ንገብር የለናን ኮይኑ እንዲስምዓኒ ኩሉ ግዜ ንውሽጠይ ሕልናይ እናወቐስኩ ዝቃለስ እየ ማለት እዩ። ሓደ ኸዓ ኣብ ቅድሜኹም ብዙሕ ተመክሮ ዘለኩም፣ ብዙሕ ፍልጠት ዘለኩም፣ ብዙሕ ሓጎፅጎፅ ሓሊፍኩም ሕጂ ምሳና ትቃለሱ ዘለኹም ኣያታት ኮይነ ከዓ ኣብዚ ክመፅእ ምኽኣለይ ንዓይ ክብሪ እዩ። ስለዚ ኣኽቢርኩም ኣብዚ መፂኹም እስከ ቁም ነገር ኣለዎ ክንሰምዖ ምባልኩም ድማ እቲ ካልእ ንዓይ ተስፋ ዝበኒ ቀፃሊ ኣበርክቶ ክገብር ዝሕግዝ እዩ። ከምቲ ኣቐዲሙ ዝተባህለ ከየንውሖ ሎሚ ሰማእታትና ንዝክረሉ መዓልቲ እዩ። እዚ መዓልቲ ድማ ድርብ ሓላፍነት እንዳሰከመ ኣብ ሓዘን ዘይኮነሲ እንታይ ክገብር ኣለኒ ከም ሰብ ክንብለሉ ንኽእል ኣጋጣሚ እዩ ክኸውን ዘለዎ። ብዙሕ ግዜ ዝብሎ እንታይ እዩ፣ ሎሚ ኣነ እንተደይተዓጢቐ መን እዩ ክዕጠቕ? ሎሚ እንተደይ ኮይኑ ከ መዓስ ክኸውን ዝብል ቴማና ክኸውን እዩ ዝግብኦ ነዛ ሃገር እዚኣ ከነድሕን። ምኽንያቱ ሓደ ዓቢ ሓደጋ ኣለና፣ ካልኣይ ድማ ንዋሳእ ስለ ዘየለና እቲ መጻኢና ከኣ ብዕድል ከይውሰን ከኣ ደሰክፍ ኩነታት ኢና ዘለና። ስለዚ ከምዚ ዶክተር መብራህቱ ዝበሎ ከኣ እዚ ቃልሲ ሎሚ ጠበንጃ ኣልዒልካ ክንደይ ቀቲልካ ዘይኮነሲ ልቢ ሰብ ስሒብካ ንቕሓት ወሲኽካ እዩ። ስለዚ ንቕሓት ክትውስኽ ትኸውን ከኣ ውህሉል ፍልጠት ውህሉል ተመክሮሲ ኣብ ሓደ ኣምፂና ክነቃልሶ፣ ኣብ ሓደ ኣምፂና እቲ ዝፈልጥ ነቲ ዘይፈልጥ ክኣልዮ እዩ እሞ፣ ስለዚ ቃልሲ ይኹን ቁጠባ፣ ቃልሲ ዝዕወት ብኣፍልጦ እዩ። ቁጠባ ዝዕወት ከዓ ከምኡ ብኖውሌጅ ኢኮኖሚ ንብሎ ዘለና ዘመን እዩ። ስለዚ ውህሉል ልቦና ክነጥሪ ኢና ከዓ እዚ ዝግበር ዘሎ እሞ፣ ኣነ ሕጂ ካባኹም ንላዕሊ ፍልጠት ሃልዩኒ ዘይኮነ፣ እዚ ናይ ሎሚ ናይ ምብህሃልና በቲ ዓውዲ እውን ዝሰልጠንኩ ኣይኮንኩን። ጥራሕ ግን ካብቲ ዘንብቦ ካብቲ ዝሰርሖ ሲ ክኸውን ይኽእል ዝበልክዎ እየ ሒዘልኩም ቀሪበ ዘለኹ። ተስፋ ገብር ከዓ ዝያዳ ዘተ፣ ዝያዳ ፍልጠት ክውስኸሉ ንእሽተይ ኣበርክቶ ክትከውን ትኽእል እያ። ክንዲ ፅፍርቲ ኮነት እውን ሓጋዚት ዝብል እምነት እዩ። ስለዚ ከም ዝረኣኹሞ እቲ ርእስተይ ከመይ ኢልና ኢና ሞደል ክንረኽበሉ ነቲ ፀገማትና እንተ ደኣ ቀዲምና ኣለሊናዮ ፍታሕ ክንረኽበሉ ንኽእል ዝብል እዩ እታ ቀዳመይቲ ክፋላ። እታ ካልኣይቲ ክፋላ ከዓኒ ብዙሕ ግዜ ኣብ ሃገራዊ ዕርቂ ንዛረብ ኢና እሞ ምስኡ ዝኸይድ ከዓ ከመይ ኢልና ኢና ክንፍወስ? ምኽንያቱ ተሰባቢርና ስለ ዘለና ፈውሲ እውን ከደልየና እዩ። ሕጂ ምስኣ ስለ ዝኸዳ እዘን ክልቲኤን ኣርእስቲ እየን። ደሓር ኣብ መወዳእታ ከዓ ካብዚ ተመክሮ እዚ እንታይ ኢና ክንገብር? ስለዚ እተን ኣውትላይነይ እዚአን ክመስላ፣ እታ ቀዳመይቲ ኩላትና መጉዳእትን ሓዘንን ኣለና። ዝኾነ ሰብ ዝሓልፎ እዩ፣ ውልቀ ሰብ ዋላ ትካል ወይ ሃገር ማለት እዩ። ሕጂ ነዚ ተሓልፎ ግሪቫንስ ኣክሰፕት ክትገብሮ ግድን እዩ። እዚ ተደጊርና ኢና እዚኣ ከዓ እታ ፀገም ዘላ። ሕጂ እንተ ተዓዚብናዮ ኣብዚ ስደት ገሌና ተበዲለ ዝብል መንእሰይ ንርኢ፣ ገሌና ከዓ ነይሩኒ፣ ፍልጠት ነይሩኒ፣ ገንዘብ ነይሩኒ ኢልና ኣብ ምስትምሳል ኢና ዘለና። እዚኣ ከዓ ካብታ ሓንቲ ኣብ ሓዘን ኣብ መጉዳእቲ ከም ዘለና ተርኢ እያ። ኣብ ብዙሕ ግዜ ከዓ ንእከብ ፋሕ ንብለሉ ምኽንያት ዘሎ ከዓኒ ባህሪና ሕማቕ ኮይንና ተወሊድና ከምኡ ወሪስና ዘይኮነሲ እቲ ኣብ ውሽጥና ዘሎ ጭንቀት፣ ናብ ከምዚ ስለ ዘውድቐና እዩ። ስለዚ ነዚ ከዓ ኣድህቦ ክንገብረሉ ስለ ዘለና እዩ። ብፍላይ ኣብ ስደት ንዓና ትምልከት እያ፣ ወላ ኣብ ውሽጢ ዘለዉ ዝገብርዎ ነገር የለን። እታ ካልኣይቲ ተመክሮ ናይ ዋላ እኳ ሕጂ ዕዉት ኣይኹን፣ ኣፍጋኒስታን ዝሓለፍዎ ምስቲ ናይ ኣሜሪካ ካልኦት ናይ ኔቶ ምእታው ኣብቲ ሃገር ን20 ዓመት ነቲ ዝተገብረ ሕውየት ብመጽናዕቲ ደረጃ ዝቐረበ ሓደ ዶኮመንት ኣንቢበ ዘቕረብክዎ እዩ። ብነዚ ገዛ ብዝጥዕም ገይረ ከዓ ከቕርቦ ክፍትን እየ ማለት እዩ። እዚ ካብኡ ከዓ ንዓና እንታይ ክንመሃር ኢና ከዓ ክሕግዘና ይኽእል እዩ። እታ ናይ መወዳእታ ለሰን እያ። ስለዚ ነቶም ብትግርኛ ከዳልዎ ኣይከኣልኩን፣ ኣብቲ ኮምፒውተር የብለይን። ግን ከዓ ነቶም ቋንቋ ዘይክእሉ ደቅና እውን ብእንግሊዝኛ ዝከታተሉና ከንብብዎ ከዓ ክእሉ እዮም ነቲ ሎሚ ንሕና ኣሂን ምሂን ንበሃሎ ማለት እዩ። ስለዚ ናይ ሎሚ እታ ሳይክል ኦፍ ኣክሰፕታንስ ወይ ከዓ እታ ናይ ምቕባል መስርሕ ትብል ከመይ ኢሉ ጀሚሩ፣ ኣበይ ተፈጢሩ፣ እንታይ ማለት እዩ ንዝብል ከዓ ቁሩብ መረዳእታ ክህብ። ዝኾነ ሰብ ስራሕ ክስእን ይኽእል፣ ኣብ ህይወቱ ዝኾነ ከጋጥሞ ይኽእል፣ ሞት ከጋጥሞ ይኽእል። ከምዚ ናይ ንሕና ከዓ ከም ህዝብታት ሃገር ከዓ ውድቀት ከጋጥመካ ከሎ ዝሓልፎ ሳይክል ኣሎ ወይ ድማ ዑደት ኣሎ ማለት እዩ። ነዚ ዓንኬል ዑደት ናይ ህይወት ከመይ እዩ፣ እንታይ ማለት እዩ ዝብል ሳይካትሪስት ዝኾነት ኤልዛቤት ክሉገርበርግ ከም ሞዴል ዝጥቀመሉ ኣብ 1969 ዝተጻሕፈ መጽሓፍ ኣሎ። እቲ መጽሓፍ ድማ ደዝ ኤንድ ዳይንግ ዝብል እዩ። እዛ ሓኪም እዚኣ ነዚ መጽሓፍ እዚ ድሕሪ ምጽሓፋ ኣብ ሰነት ናይ ኣሜሪካ ኣቕሪባቶ ኣብቲ እዋን ኣብታ ሰብዓታት፣ ብፍላይ ኣብ ናይ ካንሰር ሕሙማታ ዝፈተነቶ ተኸታቲላ ዝገበረቶ መጽሓፍ እዩ። ሕጂ ካንሰር ሓሚሞም ቅድሚ ምሟቶም ዘሎ ስቃዮም ከይሞቱ ከለውስ ንሞት ምዉታት ዝኾኑ ንዕኦም ንምሕጋዝ ብስነ ልቦና ገንዘብ ካብቲ መንግስቲ ከም ዝግበር፣ ትካላት ሆስፒታላት ንዕኡ ክጥቀማሉ ከም ዘለወን፣ እንተላይ ቤተክርስትያናት ከይተረፉ ካልእ እውን ዘይመንግስታውያን ትካላት ክጥቀማሉ ከም ዘለወን ዝገበረ ዓቢ ነገር እዩ። ሕጂ ምናልባት እቶም ኣብ ሳይካትሪስት ዘለዉ ወይ ኣብ ሳይኮሎጂስት ዘለዉ ሰባት ብዝያዳ ክርድእዎ ክፈልጥዎ ወይ ክጥቀምሉ ኣለዉ ኢለ እየ ዝግምት። ሕጂ ከም ዝበልክዎ እዚ ዓይነት እዚ ጥበብ እዚ ወይ ከዓ እዚ ሞዴል ውልቀ ሰባት ክጥቀምሉ ይኽእሉ፣ ትካላት ዝጥቀማሉ እየን፣ ኮሚኒቲ እውን ዝጥቀማሉ፣ ሃገር ከይተረፈን ዝጥቀመሉ እዩ። ሕጂ ኣብዚ እንታይ ይጠቓለል? ሓሙሽተ ዑደት እዩ። እቲ ቀዳማይ ሓደ ነገር ምስ ኣጋጠመካ ወዲ ሰብ ብባህሪኡ ዲናየል ገብሮ ወይ ይኽሕዶ ወይ ይነጽጎ ማለት እዩ። እቲ ካልኣይ ከዓ ሕርቃን እዩ ወይ ከዓ ኣንገር እዩ። እቲ ሳልሳይ ሽዑ ከምዚ ባርገኒንግ ወይ ከዓ እስከ ክቕበሎ ናብ ዋጋ ዕዳጋ ዝኸይድ እዩ። እቲ ሳልሳይ ደረጅኡ ከዓ ዲፕሬሽን ወይ ከዓ ትግርኛ ጭንቀት ወይ ዲፕሬሽን እንታይ ክትበሃል ኣብ ትግርኛ ወይ ርእሰ ምስሓት ወይ ሓንጎሉ፣ እታ ሳልሰይ እታ ናይ መወዳእታ ሽዑ ሳይክል እያ፣ እታ ኣክሰፕት ምግባር እያ። ሕጂ ኣብዚአን ዑደት ኢና ክንርኢ፣ ሕፅር ኣቢለ እየ ከቕርቦ። ድሕሪኡ ምሳና ደኣ ከመይ ኢና ክተኣሳሰር ዝብል እዩ። ሕጂ ነዚ ክንርድኦ እንተኽኢልና ኢና ሕጂ ምፍታሕ ክንረክብ። ሕጂ እዚ ሰብ እዚ ጠባይ ፍንጩ ወይ ድማ ኣብ ስራሕካ ኣብ ነንኸዶ ኣይንላገብን ኣለና ዝብል ሲ ምንጩ እውን ክኾን ይኽእል እዩ። ሕጂ ኣብዚ ሳይክል እዚ እዩ ተሰሪሑ። እቲ ቀዳማይ ኖርማል ኤግዚስታንስ ክረኣየኩም እንተልዩ እንታይ ኖርማል ኤግዚስታንስ እዩ? ኣብቲ ኖርማል ግዜ ሕጂ ፅቡቕ ሪዝን ኣውት ትገብሮ ፅቡቕ ኣለና፣ እቲ ናትካ ኢሞሽንስ ፅቡቕ ኣሎ። ምክንያቱ ንኣብነት ንበሎ ከም ህዝብታት ህዝቢ ኤርትራ ቃልሲ ክመፅእ ከሎ ወይ ድማ ናፅነት ምስ ኮነ ዘጋጥሞ ድሕሪ እቲ ናፅነት፣ ብፍላይ ድሕሪ እቲ ናፅነት እዋንሲ ንኣብነት ኮንስቲቱሽን ኣይትግበርን ወይ ምርጫ የለን ምስ በለና ወይ ገለ ነገር ምስ ገበረት ስርዓትሲ እንታይ ኢና ንብል? መጀመርያ እቲ ዜና ምስ ተቐበልናዮ ቀዳመይቲ ዝኾነ ሰብ ዝገብራ ዋላ ኣብ ትካሉ ዋላ ኣብ ኮሚኒቲኡ ኣይከውንን እዩ ዝብል፣ ክኸውን ኣይክእልን እዩ፣ ከመይ ኢሉ ወይ ንዓይ ይኸውን ወይ ተጋደልቲ ከምዚ ኣይገብሩን እዮም ከምዚ ኣይከውን እዩ ኢልካ ሕጂ ትገብሮ መመኽነይታታት ትህቦ ዲናያልስ እዩ። ሕጂ ነዛ ዲናያል ምስ ገበርካዮ ነዊሕ ትኸይድ ትኽእል ኢኻ ዲናያል ክትገብሮ ወይ ድማ ክትክሕዶ ወይ ክትነፅጎ። ኖ ኖ ኖ ኖ፣ ከምኡ ክገብሩ ይክእሉን እዮም፣ ክኣስሩ ይክእሉን እዮም ወይ ከምዚ ክኸውን ኣይክእልን ትብላ እያ። ስለዚ ብዝኾነ መንገዲ ግን ወይ ሰብካ ወይ እስኻ ናይቲ ግዳይ ኣካል ምስ ኮንካ ሽዑ እንታይ ትኸውን? ብቐጥታ ኣብ ሕርቃን ኢኻ ትኣቱ ማለት እዩ። እዚ ኣብ ሕርቃን ምስ ኣተኻ እንታይ ክትከውን? ንምንታይ ከም ዝኸውን ኢልካ ትወስዶ ስጉምቲ ብሕርቃን ይኸውን ማለት እዩ። ወይ ገለ የዕናዊ ዝኾነ ይኸውን። ምክንያቱ ኣብ ሕርቃን ኮይኑ እዩ ዝውስኖ ዘሎ እቲ ኩነታቱ። ነዚ ክውስን ከሎ ከዓ ኣብ ሕርቃን ክኸይድ እዩ። ብፍላይ ንኣብነት ሕጂ ብዙሕ ግዜ ሰይ ንኣብነት ዝኾነ ሕሙም ሰብ ሰይ ንበሎ ዋላ ገለ ናይ ሕማም እንተ ደኣ ኣለጊብዎ HIV ንበሎ እሞ እንታይ ዝገብር ኣብ ከምዛ ኩነታት ክመፅእ ከሎ ሕጂ ኖ ንዓይ ጓል ተንስተይቲ እያ ለኪማትኒ ብሕርቃን ኩለን ደቂ ኣንስትዮ ክልከማ ኣለወን። ቫይስ ቨርሳ ኣታ ጓል ተንስተይቲ ከኣ ወዲ እዩ ለኪምኒ ብምሉኦም ኣወዳት ክሞቱ ኣለዎም ክልከሙ ኣለዎም ብሕርቃን እዩ ዝኸይድ። እዚ ኣይ ማለት ኣብ ኖርማል ኮይና ኣይኮነን ውስና። ሕጂ ካብዚኣ ሕርቃን ውሽጢ ከሎ ብዙሕ ሓደ ሓደ ግዜ እንታይ ይኸውን? ናብ ኣግሬሽን ከምዛ ዝበልኳ ናብ ኣግሬሽን ክኸይድ እዩ። እቲ ኣግሬሽን ዝገብሮ ዘሎ ሕጂ እዛ ናይ ሕርቃን ሲ ከምዚ ተጓናፂ ክኸውን ኣሎ። ደቂ ኣንስትዮ ለኪመና ንኩለን ክልከም ኣለዎ። ወይ ድማ ንሕና ከዓ ከምኡ እዚ መንግስቲ እዚ ምስ እዚ ህዝባዊ ግንባር ዝበሃል ህግደፍ ምስ ኮነ ምስ ጠለመና እንታይ ኢና ኩሎም ተጋደልቲ ሓደ እዮም ኢልና ተጋዳላይ ክንፀልኣሉ ኩነታት ኣሎ። ወይ እውን ምስቲ መንግስቲ ምስኡ ዝሰርሐ ዝበሃል ንፀልኦ ኣለና። መደምደምታ ሕጂ ጀነራላይዝ ንገብር። ንብምሉኦም ከዓ ክንኣምኖም ፅግመና ወይ እውን ኣብ ልዕሊኦም ስጉምቲ ክንወስድ ንፍትን። ሳይኮሎጂካል ይኹን ዋላ ብፊዚካ ማለት ብቀጥታዊ ብጎነፃዊ ይኹን ከዓ ከምኡ ከም ባህሪ ንኸይድ። ኣቕርብ ኣቢልካ እዚ ምክንያቱ ብሕርቃን ኢኻ ትውስኖ ዘለኻ ምስ ዘጋጥመካ ምስ ተኣትወልካ መብፅዓ ክኸውን ይኽእል ማለት እዩ። ስለዚ ካብዚኣ ምስ ወፃኻ ሕጂ ሕርቃንካ ከም ዘይፍታሕ ኩላትካ ግዳይ ምስ ኮንካ ምስ ፈለጥካ ናበይ ድኸይድ? ናብ ጭንቀት ይኣቱ። ጭንቀት እኳ ከምዚ ስትረስ እንድያ ብእንግሊሽ፣ ኣይ ቲንክ ትግርኛ ክትሕግዙኒ ኢኹም። እታ ዲፕሬሽን ሲ ዝዓበየት እያ፣ ናይ ነዊሕ ግዜ ዝኸደት፣ ልዕሊ 6 ወርሒ ሰብ ዝጭነቕ እንተሎ በቃ ዳርጋ ናብ ፅሉል ከይዱ ኣሎ ማለት እዩ። ስለዚ ከምዚ ኩልና ሲ ፅሉላት ንኸውን ኣለና ኣብዛ ሰዓት እዚኣ። ሕጂ ኣብዛ ሰዓት እዚኣ እንታይ እያ? ወይ ሃይማኖታዊ መንፈሳዊ ሓገዝ ረኺቡ ክድሕን ይኽእል፣ ወይ ድማ ናይ ብሓቂ ሞያዊ ሕክምና ሳይካትሪስት ረኺቡ ክፍወስ ኣለዎ ማለት እዩ። ሕጂ ብኻልእ መንገዲ ንኩልና ኣብዛ ዲፕሬሽን ብዙሕ ግዜ ናብኡ እንድኸድና ኮይኑ ይስምዓኒ ክሓስቦ ከለኹ። ብዝተፈላለየ መንገዲ ንጓነፆ ዘለና ምክንያት ረኺብና ኢና። ከምዚ ኣዲኡ ዝሞተቶ ወይ ኣዲኡ ዝገሸቶ ቆልዓ ኢና ንበኪ ዘለና። ስለዚ ጠቕላላ እቲ ሕብረተሰብ ኣብ ከከባቢና ኮሚኒቲ የለን፣ እዚ የለን ኢልና ነማርሮ ዘለና፣ ኩላትና ኣካል ናይቲ ፀገም ንኸውን ኣለና ማለት እዩ። እዚ ካብዚ ፀገም እዚ ክንወፅእ እንታይ እዩ? ስለዚ ናብዚኣ ኣብዛ ግዜ እዚኣ ሕጂ ኣብ ዲፕሬሽን ከሎ እንታይ ክኸውን? ሓደ ብጣዕሚ ስንገግር እዩ ዝብሎ፣ እንታይ እየ ክገብር ኣብ ህይወት? ወይ ከዓ ኣሊኻ ባርጌን፣ ኖ፣ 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 በቃ ደሓን ኣነ በፂሕኒ ዘሎ ንኣብነት እዚ እዩ፣ ወይ ንኣብነት ከም ዝጠቐስኮ ውልቀ ሰብ ሕጂ ሓሚሙ እንተሎ HIV፣ ኖ፣ ኖ፣ ክላ ሞት እዩ ዝፅበየኒ፣ ኣብ ጥርሙዝ ክሕባእ እኽእል፣ ኣብ ኣመል ክሕባእ እኽእል፣ ኣብ ዝኾነ ሓሽሽ እውን ክሕባእ እኽእል፣ ነታ ሞቱ ከቃለጥፋ ማለት እዩ። ብኮሚኒቲ ደረጃ እንተኮይኑ ከዓ ኦኬ፣ ህግደፍ ይበዲልኒ፣ ኣነ እውን ህግደፍ ክገጥሞ ኣይክእልን እየ፣ ስለዚ ኣብቲ ኤምባሲ ከይደ ናይ ጣዕሳ መሊኤ፣ እንታይ ገደሰኒ፣ ወይ ዓዲ በፅሕ ወይ ገለ ገብር ኢሉ፣ ሕጂ መፍትሒ ዘይኮነ ነናይ ውልቁ መፍትሒ የናዲ ማለት እዩ። ኣብዚኣ ኻ ዘለና ኮይኑ ይስምዓኒ፣ ብፍላይ እቶም መንእሰያት። ክላ ሓወይ ተሰዊኡ እንታይ ዶ ረኺበ ኣነ? ንምንታይ ኣነ ድገም? ንምንታይ ገዛ የጥፍእ? ስድራ ይበታትኖም። ብዙሕ ግዜ ሓተኒ ኣሎ። ስለዚ ሲ፣ ኣይ፣ ኖ፣ ኖ፣ ክገጥሞ ኣይክእልን እየ ኢሉ ናብ ኢዱ ዝህበሉ ኩነታት ይበፅሕ ኣሎ ማለት እዩ። ሕጂ ኣትሊስት ባርጌን ንገብር፣ ካልእ ናይ ነዊሕ ሓሲቡ ዝሓሸ መፍትሒ እውን ከምፅእ ይኽእል እየ ንኩልና ዝኾኑ። ስለዚ ኣብዚ ከሎ ከዓ ናበይ ክምለስ ይኽእል እዩ? እቲ ዘሕዝን ኣብዚ ፍርቂ ከባቢ ከሎ ናብታ ዲናያል እውን ክምለስ ይኽእል እዩ። ካልእ ኣጋጥሞ ነው። ኣይ፣ ተቒለ እኮ እየ ኤምባሲ ከይደ እምበር ሳክት እዮም እዚኦም ኢሉ ከዓ ናብ ዲናያል ይምለስ። ወይ ናብ ተቃወምቲ ከዓ መፅእ ንበሎ። ኣብ ደንበ ፍትሒ ሕጂ እዚ ደንበ ፍትሒ እዚ ከምዚ እንዳስዋ እዩ። ኩሉ ኣነ ኤግዛክትሊ እዚ እቲ ኦርጋናይዜሽን እዚ ሓላፍነት ዝወስድ ዘለዎም ክትብል ኣይትኽእልን ኢኻ። ብምሉእና ደንበ ፍትሒ ኢና ንፅዋዕ ዘለና። ሕጂ በብቲ ኣተሓሳስባና ወይ እውን በቲ ዕላማና ወይ ብኣገባብ ቃልስና እውን ንሓደ ዝጥርንፈና እንተዝህሉ ነይሩ እንታይ ምኾንና? ገለ ስቴትመንቱ ገለ ክበሃል ከሎስ እዚ ናይ ኩስቶ እዩ፣ ኩስቶ ከዓ ሓላፍነት የሰክሞ ማለት እዩ። ኣባና ግን ከምኡ ኣይኮነን ዘሎ፣ ፍኑው እዩ ዘሎ። ድላይካ ትዛረብ፣ ድላይካ ሽዑኡ ብሓንቲ ቃል ብምሉእ እቲ ደንበ ተቃውሞ ደይ ከምዚኦም ዝብሉ ከምዚ ዝበሃል ተባሂሉ ጀነራላይዝ ዝኸውን ኣሎ ማለት እዩ። እዚ ከም ውፅኢቱ ከዓ ናበይ ይምለስ? ናብ ዲናያል። ክላኸላ ምስዚኦም ኣይሰራሕን ኢሉ ናብ ዲናያል ገፁ ኸይድ መሊሱ ኣብኡ እቲ ሕጂ እቲ ሳይክል፣ እቲ ኣክሰፕት ዝገብሮ እንዳነውሐ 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 ክኸይድ ከሎ ዝያዳ ከዓ ኮምፕሊኬትድ እንዳኾነ ማለት እንዳተጠናነገ እዩ ዝመፅእ። ኣብ ፍታሕ ኣይትረኽበሉን ኢኻ፣ ኣብ ኮለል ትነብር ማለት እዩ። ስለዚ ብብዝሒ ከዓ ናበይ ይኸዱ? ናብ ሳይለንት ማጆሪቲ ይኸዱ እሞ ኣብ ውሕዳት ሰባት ወይ መሪፅካዮም ወይ ሕልና ተሰሚዕዎም ኣብ ውሕዳት ሰባት ትተርፍ። ብኡ መጠን ከዓ እቲ ክትደልዮ ፕሮግረስ ክትበፅሕ ወይ ክትልውጦ ይፅግመካ ማለት እዩ። እዚ ኣብ ከምዚ ኩነታት ትገብሮ ቃልሲ ከዓ ወይ እውን ትገብሮ ኦርጋናይዜሽን ወይ ትወስዶ ስጉምቲ ኣይዕውተካን እዩ ማለት እዩ። ስለዚ ቀልጢፉ ግን ብሓንሳእ ክሓስብ ናብታ ባርጌኒንግ ናይ ሓባር ወይ እውን ናይ ሓባር ፍታሕ እንተረኺቡ ወይ ድማ ፍታሕ ዝመሰለቶ ነገር እንተኸይዱ ግን ዝያዳ እንታይ ከምፅእ ይኽእል? ኣክሰፕት ገባ ኣክሰፕት ገይርዎ ነቲ ደይ ንቡር ናብ ንቡር ኩነታት ከምፅኦ ይኽእል እዩ። ሕጂ እዚኣ እያ ትፅግመና ዘላ። ኣብ ገሌናስ ወይ ዲናያል ኣለና፣ ወይ ገሌና ኣብ ኣንገር ኣለና፣ ወይ ገሌና ኣብ ኣግሬሽን ኣለና፣ ወይ ገሌና ኣብ ዲፕሬሽን ኣለና ማለት እዩ። ምክንያቱ ካብዚአን ኣይንወፅን ኢና ዘለና። ሕጂ ምናልባት ኣክሰፕታንስ ዝበፅሐ ሲ ኣነ ኣይረኣኹን። ብፍላይ ኣብዚ ደንበ ተቃውሞ ክሪኦ ከለኹ ሕጂ ናይ ኣክልቲ ብሓንሳእ ዝጀመርና ክንደይ ኢና። ሕጂ ግን ኣብ ውሕዳት ሰባት ትተርፍ ማለት እዩ። ከምኡ ኢልካ ከዓ እቲ ዝፍጠር ዘሎ ካብ ይኣክል ምስ ተፈጠረ ብኡ ተኣሳሲሩ ዝተፈጠረ ኦርጋናይዜሽን ከዓ ኣካሉ ናይዚ ዑደት እዚ ኮይኑ ዝስማዓኒ ንዓይ ብውልቀይ ክሪኦ ከለኹ ማለት እዩ። ሕጂ ነብሲ ወከፍና ከዓ እቲ ንሓልፎ ተመክሮታት ከዓ ኣሎ ነዚ ዝገልፀና ማለት እዩ። ንኣብነት ንሕና እቶም ካብ ኤርትራ መንእሰያት ዝነበርና ኣብቲ እዋን ነፃነት ኣብ ዩኒቨርሲቲ ነርና ዘለዉ መምሃራነይ ካብ ዩኒቨርሲቲ ናብ ኣገልግሎት ትኸይድ፣ ሃገራዊ ኣገልግሎት ከይድካ ኣብ ስራሕ ትኸይድ፣ ካብ ስራሕ ናብ ሃገራዊ ኣገልግሎት ታዕሊም ኣሎ፣ ካብ ታዕሊም ናብ ስደት። ሕጂ እዚ ከዓ ባዕሉ ነቲ ኣብ ነብሲ ወከፍ ኢንቫይሮንመንት ንኸዶ ዘለና ተመሳሳሊ ሳይክል ኢኻ ክትሓልፍ። ሕጂ ሓድሽ ሓድሽ ሳይክል ትጅምር ስለ ዘለኻ ዝውዳእ ሳይክል የለን። ምክንያቱ ካብ ኤርትራ ወፂኻ ናብ ሱዳን ምስ ከድካስ ዘይንቡር ኩነታት ሓድሽ ሳይክል ኢኻ ክትጅምሮ። ነቲ ትነብሮ፣ ነቲ ትሓስባ፣ ነቲ ንገብሮ ንኤውሮጳ ይኹን ናብ ገለ ምስ ከድካ ሴም ሰብ ክኸውን። ከም ኦርጋናይዜሽን ከዓ ከምኡ። ምክንያቱ ሕጂ እቲ ኩነታትካ ናብ ዘይንቡር ወሲድካ ኣሎ። ሕጂ ናብ ንቡር ክትመልሶ እንታይ ክትገብር እዩ ትሕቶ ዘሎ ማለት እዩ። ሕጂ ካብዚኣ ምናልባት ነዊሕ ክበሃል ይከኣል እዩ ኣብ ነፍሲ ወከፉ፣ ግን ምእንታን ግዜ ክንቁጥብ ናብታ ትቕፅል። ኦኬ፣ ሓሊፈ እኖ ኣዲያትኒ ኢላ። ያ፣ ናብዚኣ እየ ደልየ። ኣብዚኣ ሕጂ እንታይ ክትርእየና ዘላ እዚኣ ሕጂ? እቲ ከም ወዲ ሰብ ኣብዛ ሳይክል ክትሓልፍ ከለኻ፣ ሶሪ፣ ክምለስ ኣለኒ። ኖ፣ ኖ። ያ፣ ናብዚኣ እየ ደልየ። ኣብዚኣ ሕጂ እንታይ እዩ ዝርእየና? እዚ ክንሓልፎ ከለና ኣብ ክልቲኡ ኢና ንህሰ። ሓደ ኣብ ሓንጎልና ሳይኮሎጂካሊ ንህሰዮ፣ እቲ ካልኣይ ድማ ኣብቲ ባህርያትና ከም ጠባይ፣ ከም ውልቀ ሰብ በሎ፣ ከም ሕብረተሰብ በሎ እንሓልፎ ኩነታት እዚ ምስ ኣጋጠመና፣ ሓደ እቲ ሾክ እዩ። ሾክ ምስ ኣጋጠመና ዘይምትእምማን እዩ። ንምንታይ ንዓይ ይኸውን፣ ንምንታይ ከም ዝኾኑ ኢልካ ጠቕላላ ኣብ ነውፂ ትኣትወሉ፣ ሾክ ትኣትወሉ እዩ። እታ ምስኣ ትኸይድ ከዓ እንታይ እያ? እታ ሳይኮሎጂካሊ ጠቕላላ ኣብ ፍርሒ ከኣትወካ። ነቲ ትገብሮ ከም ውልቀ ሰብ በሎ ወይ ከም ሕብረተሰብ ወይ እውን ናብ ሓደ ኦርጋናይዜሽን ክትገብሮ ምስቲ ዘጋጠመካ ኩሉ ግዜ ፍርሒ ኣለካ። ምክንያቱ ውሕስ ኣይኮነን ክትገብሮ ትደሊ ኣለኻ፣ ወይ ከዓ ክዓቢ ትሪኦ የለኻን ማለት እዩ። ሕጂ እታ ፍርሒ ከዓ እታ ዝገደደት ምዕይ ከተብለካ ዘይትኽእል እያ ኣብ ዝኾነ ነገር። እታ ካልኣይቲ ምስታ ፓርት ኦፍ ናይተን ሓሙሽተ እታ ኣንገር ከዓ ንኩሉ ጀነራላይዝ ትገብር። እቲ ሕርቃንካሲ ብጣዕሚ ኢሪቴቲቭ ኢኻ፣ ከምዚ ማለት ተነቃፍቲ ንኸውን። በቲ ሓደ ሳይድ ከዓኒ ነቲ ንገብሮ ሕርቃን ኣብ ሓደ ውልቀ ሰብ ወይ ድማ ኣብ ሓደ ኦርጋናይዜሽን ወይ ኣብ ሓደ ሰብ ዘይኮነ፣ ካብ ርእዩ ኣብ ውልቅኻ ርእያ፣ ኣብ ስድራኻ ርእያ እዛ ድብላ ዘለኹ፣ ኣብቲ ሃገርካ ከዓ ርእዩ፣ ኣብ ኮሚኒቲኻ ጀነራላይዝ ኢኻ። ንኣብነት ህዝቢ ካናዳ፣ ኣሚን ኤርትራውያን ኣብ ካናዳ ዘለዉ ከምዚ እዩ ባህርያቶም ተቃወምቲ፣ ወይ ድማ ኣብ ደገፍቲ ህግደፍ ዘለዉ ከምዚ ኢልካ ጀነራላይዝ ናይ ምግባር ባህሪ የዕብየልካ ማለት እዩ ሳይኮሎጂካል። እታ ትሕዝን ሕጂ እታ ካልኣይቲ እታ ሳድነስ እያ። እታ ፊሊንግ ማለት እታ ፊል ትገብራ ክልተ ኤክስትሪም፣ ሓንቲ ብጣዕሚ ንላዕሊ ከይዳ ኣብ ሕማቕ ኩነታት ትእትወካ፣ እታ ካልኣይቲ ድማ ርኽሙሽ ኣቢላ እዚኣ ንብላ ዘለና ፊሊንግ ማለትሲ ከሲረ እየ ከም ሃገር፣ ከሲረ እየ ከም ውልቀ ሰብ፣ ከሲርና ኢና ከም ወይ ድማ ከም ሕብረተሰብ ወይ ከም ተቃወምቲ ኢልካ ትድምድመላ ኩነታት እያ። እታ ናይ መወዳእታ ብዙሕ ግዜ ኣነ ድብሎ ንስኹም እውን ትብልዎ፣ እታ ነብስኻ ምንቃፍ ወይ ድማ ከምዚ ጊልትነት ትስምዓካ፣ በቃ ክገብሮ ዝኽእል ነገር የለን፣ ተደይ ተሳትፎ ምሓሸኒ ወይ ንክስቶ ክቦ ወይ ከምዚ ማለት ሄልፕለስ ትኸውን፣ እንታይ ክገብር፣ ንነብስኻ ከዓ ሕፍረት ትስምዓካ ማለት እዩ። ኣብ ጠባይካ ከዓ እንተ ርኢናዮ ሶሻሊ ካብቲ ሕብረተሰብካ ወፂኻ ኣብ ካልእ ክትነብር፣ ገዛ በሎ፣ ቃልሲ በሎ፣ ማሕበራዊ ኢንተራክሽን በሎ፣ ካብኡ ወፂ ክገብር ኣሎ፣ በይነይ ክገብሮ ክኽእል ኣለኒ። ምስ ኤርትራዊ ኮንካ ዝግበር ትርጉም የብሉን። ንምንታይ ከም ዝኸውን ኣሎ ኣይድለንን እዚ ህዝቢ እዚ ኢልካ ኣብ መደምደምታ ትበፅሕ እሞ ከዓ ኣይተርፈካን እዩ። ምክንያቱ እዚ ካብኡ ኢኻ ወፂኻ፣ ሱርካ እዩ። እቲ ሱርካ ከዓ እንታይ እዩ? ናትካ ዲፕሊ ሱር ንምንታይ ዝገልፀካ እዩ ማለት ናትካ ካራክተር እዩ፣ ናትካ ባህርያትካ ዝገልፅ እዩ ሱርካ እንተኮይኑ። ስለዚ እታ ሶሻል ከዓ ከምኡ ትኸውን። ኣብ ሕብረተሰብካ ኢዝሊ እንታይ ትኸውን? ኢሪቴትድ ኢኻ ትኸውን። ከምዚ ንብሎ ኣብ ጓል መንገዲ ንበኣስ፣ ኣብ ገለ ንቋየቕ፣ ኢዝሊ ኢሪቴትድ ንኸውን ኣለና። ዋላ ኣብዛ ስኒትና ክንእከብ ከለና ሲ ንሪኦ ኣለና። ኣነ እውን ብውልቀይ ዝርእዮ ባህሪ እዩ። ሕጂ ካብቲ ፕሮሰስ ንሓልፎ ኢኻ ከይተፈለጠና ከዓ ኣብ ዝተፈላለየ በጨቕ ነብሎ እዩ። ተተረዲእናዮ ግን እንታይ ኢና ክንገብር ኢልና ናብ ገፅና እውን ክንከይድ ንኽእል ኢና። ስለዚ እንደገና ከዓ እታ ሉስ ኦፍ ኢንተረስት፣ ሶሻላይዝ ክትገብር፣ ኩዕሶ ክትፃወት ኣይትደሊ፣ ዋላ እውን ናይ ሕብረተሰብካ እንተሎ ምትእኽኻብ ክትእከቦ ኣይትደሊ፣ ክትፅምበሮ ኣይትደሊ። ከምቲ ኣኼባ ተባሂሉ ክትመፅኦ እውን ኣይትደልን ኢኻ። እዚ ኸ እዩ። ብኻልእ ከዓ እቲ ዓወት ወይ ከዓ እቲ ፐርፎርማንስ እቲ ኣብ ስራሕካ እውን ኣድማዕነት ማለት እዩ። ሕጂ እሞ ዋላ ሓደ ብፍላይ ኣብቲ ደንበ ተቃውሞ፣ ምክንያቱ ኣብ ስራሕካ እንጀራ ስለ ዝኾንካ ክትወፍር ኢኻ። ትወፍር ዘለኻ ግን ንክትበልዕ እምበር ለውጢ ክገብር ኢልካ ኣይኮንካን ናብ ስራሕካ ትኸይድ ዘለኻ። ለውጢ ክገብር ኢልካ ኣይኮንካን፣ እንታይ ደኣ ደቀይ ከዕቢ ኢልካ ኢኻ ትኸዶ ዘለኻ እቲ ስራሕ። ኣብቲ ደንበ ተቃውሞ ትመፅእ ከለኻ ሃይ ስዋኣትና እንዲዮም ሃገር እንድያ ኢልካ ከዓ ክትህሉ ትደሊ፣ ግን ክሳይ የለን። እቲ ኣድማዕነት ውፅኢት ኣየምፅእን እዩ። ምክንያቱ ክሳይ ሞቲቬሽን ኣይህልወካን እዩ። ከምኡ ከዓ ከምዚ ኣይትምሰጥን ኢኻ፣ ከምኡ ተወፋይነትካ እውን ኣይተርእን ኢኻ። እዚ ከም ውፅኢቱ ስለ ስራሕ ትኸይድ እምበር እቲ ዝግብኣካ ካብኡ ንላዕሊ እውን 80 ዕፅፊ ከተበርክት ትኽእል ነርካ ትኾን ሸሞንተ ዕፅፊ። ካልእ እቲ ባህርያት እዩ። ዝኾነ ኣክቲቪቲ ሉዝ ትገብር፣ ዝኾነ ነገር ዘሐጉሰካ ነገር የለን። ዋላ ተፈጥሮ ድዩ፣ ኣክቲቪቲ ድዩ፣ ስፖርት ድዩ ኣይሐጉሰንን። ብኡ ከዓ እዚ ከዓ ናበይ ከዓ ይገልፀና? ናብቶም ስድራና፣ ናብ ደቅና፣ ኣብ ከባቢና፣ ኣብ ንኸዶ ኮሚኒቲ እውን ከምኡ ክስታይ ይገብር። ስለዚ እንታይ ንኸውን? ከምዚ ሙቪንግ ኣዲክሽን ዝበሃል ወይ ከዓ ጥራሕ ንኸይድ፣ በዓል ፈልጥ ጥራሕ ይኸይድ ይሃሉ ጥራሕ ኢልካ ኣብ ደይ ውፅኢት ትገብሮ ትቕፅሎ ጉዕዞ ይኸውን ማለት እዩ። ያ ሕጂ ብሓፈሻ እዚኣ እያ እታ ቀዳመይቲ ፓርተይ ነይራ። ኣብ ነፍሲ ወከፍ ንዓኹም ስለ ዝፈልጦ ነቲ ብላይቭ ፌስቡክ ዝከታተለና ዘሎ ሰብ እውን ምእንታን ከይነውሖ ናብዛ ኣብ ሂሊንግ ኣፍተር ዲክታተርሽፕ ትብል ተመክሮ ናይ ኣፍጋኒስታን ከካፍለኩም ካብ ሓደ ዶኮመንት ዝወሰድክዎ እዩ። በዚ ነዚ ንዓኹም ብዝጥዕም ኢለ ኣቕሪበዮ። ናብኣ ክንከይድ ኢና። ሕጂ ኣብዚኣ እታ መፅናዕቲ ዝተገበረት ካብ ሰፕተምበር 2009 ክሳብ 2011 እዮም ገይሮም። ሓደ ዓብዪ ሪሰርች ኢንስቲቱሽን እዩ። ኣፍጋን ሪሰርች ኢንስቲቱሽን ኢቫሉዌሽን ዩኒት ዝበሃል ደቂ ኣፍጋኒስታን ካልኦት ወፃእተኛታት ዝነበርዎ ኣብ ኣፍጋን ሬጅስተር ኮይኑ ዝሰርሕ ዝነበረ መዓት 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 ፋንድ ዝነበሮ ስራሕ እዩ ነይሩ እዚ ስራሕ እዚ። እቲ ዶኮመንት እውን ሸር ክገብረኩም እየ ድሕሪ ኣብቲ ግሩፕ ከነንብቦ ይጠቕመና እዩ። ካብኡ እየ ወሲደዮ። ሕጂ እንታይ እዮም ገይሮም ኣብኡ? ቀዳማይ ጃስቲስ፣ ፒስ ኤንድ ሪኮንሲሌሽን እዮም እተን ዓበይቲ መበገሲኦም ነቲ መፅናዕቲ። ሕጂ ድሕሪቲ ነዊሕ ግዜ ናይ ኩናት ዘመን እንደገና ከዓ ጎነፃዊ ዝኾነ ኣብ ኣፍጋኒስታን ዘይተተንከፈ ኮሚኒቲ ከምዚ ናትና ኣይነበሮምን። ሕጂ ባዕሉ ከመይ ኢና ጃስቲስ ዲፋይን ክንገብሮ፣ ከመይ ኢና ከዓ ፒስ ሜንቴን ክንገብር፣ ዋላ ሰላም ከመይ ኢና ከነውሕስ ዝብል፣ ናብ ሃገራዊ ዕርቂ ወይ ከዓ ዕርቂ ደኣ እሞ ከመይ ኢና ክንከይድ ዝብል ኣብ ሰለስተ ዞባታት እየን ተኻይደን፣ ኣብ ካቡል፣ በይሚን ኤንድ ጋዝኒ ዝበሃላ ፕሮቨንስስ እዩ ተገይሩ እቲ መፅናዕቲ። ስለዚ ብዙሕ ዘሳተፈ ክልተ ከምዚ ትርእይዎ ነዊሕ ግዜ ዝወሰደ መፅናዕቲ እዩ ነይሩ። ኣብ መወዳእቱ ከዓ ፀብፃባቱ ነቲ ነንዝምልከቶ ናብ ብዙሕ ቦታ እዩ ከይዱ ነይሩ እቲ መፅናዕቲ እቲ። ሕጂ ኣብዚ እንታይ እቲ ናቶም መፅናዕቲ ከም ዝበልክዎ መጀመርያ መረዳእታ ክረኽቡ፣ እቲ ዝገድፎ ዘሎ ለጋሲ ወይ ድማ እቲ ናቱ ሓድግታት ሲ ናይቲ ኩናት እንታይ እዩ፣ እቲ መንግስቲ ወይ ድማ እቲ መሰጋገሪ መንግስቲ ዘይገበሮ ነገር ከ እንታይ ኣሎ ኢሎም እዮም ከፅንዕዎ ፈቲኖም። እቲ ካልኣይ ዕላሙ ከዓ እቲ ሓበሬታ ናብቲ ዝምልከቶ ሰብ ብኸመይ ክበፅሕ እንታይ ኢና ክንገብር ዝብል እዩ። ብፍላይ ኣብቲ መሰጋገሪ መንግስቲ ናይ ኣፍጋኒስታን ከዓ ከመይ እዩ ዲፋይን ክኸውን ጃስቲስ፣ ከመይ እዩ ክትግበር፣ ከመይ እዩ ክትግበር ዝብል፣ እንደገና ከዓ ናብቲ ሃገራዊ ዕርቂ ከመይ ክንከይድ ኢና፣ እታ ዝዓበየት ከዓ ሰላምና ከመይ ኢልና ነውሕስ እያ ነይራ። ነዚአን እዮም ሰላሙ እቲ ኣፍጋኒስታን ከመይ ከውሕስ እዩ። ኣብ ሳልሳይ ደረጅኡ ሽዑኡ ስትራቴጂ ነዲፎም መካኒዝም ንዕኡ ከመይ እዮም ኣድረስ ክገብርዎ፣ ብፍላይ ነቶም ገበነኛታት ሲ ኣብቲ ነዊሕ ግዜ ከመይ እንታይ ክተሓዝ ዝብል እዩ። እታ ዶኩመንት Healing the Legacy of Conflict of Afghan ዌብሳይት ኣለዎም፣ reliefwebsite.int እያ ትብል። ኣብዚ ግሩፕ እውን ክሰዳ እየ ድሓር። ኦኬ፣ ስታክ ትገብር እያ ሓደ ግዜ። ያ፣ ያ። በዚ ኸይዳ። ኦኬ፣ ሕጂ እንታይ እዮም ገይሮም? ኣየኩም እንተልዩ፣ እታ ቀዳመይቲ፣ እታ ኣፍጋን ኮሚኒቲ ሕጂ እንታይ እዮም? እዚኣ እያ እታ ዝኸተልዋ። ኣብቲ ፅሑፍ ፋሕ ኢሉ እዩ ዘሎ። ንዓኹም ብዝጥዕም ብከምዚ መሰረት ገይረ እየ ኣኪበ ቀሪበዮ። ቀዳማይ ሂሊንግ እንታይ እዩ? ሂሊንግ ክንገብር እንተኾይናስ እንታይ ክንገብር ኣለና ዝብል ኣብቲ ዶኩመንት ኣብቲ መፅናዕቲ ከም ዝተረኣየ፣ ኣብነት፣ እታ ሕዌት ሲ እቲ ህዝቢ ብብዝሒ ኣብቲ መፅናዕቲ ዝተረኣየ ሰላምና ክወሓስ ክኽእል ኣለዎ፣ ነዚኣ ዋጋ ዕዳጋ ኣይነእትዋ ዝብል ስምዒት እዩ ነይሩ ብተን ሰለስተ ዞባታት። በቲ ሓደ ሳይዳ ከዓ በቃ ኣካል ናይቲ ሕዌት ከዓ እንታይ እዩ? ናይ ዝሓለፈ ናይ ዝሕጅን ዘሎ ካሕሳ ነቶም ዝተበደሉ ኮሚኒቲ በሎም፣ ውልቀ ሰባት በሎም ካሕሳ ከዓ እዚአን ክልቲአን ዓበይቲ ጉዳያት ናይቲ ናይ ሕዌት ተባሂለን እየን ተወሲደን። ንዓና እውን ፅባሕ ንግሆ ዓባይ ነገር ክኽእል እየን። ስለዚ እታ ኮምፐንሴሽን ትብል ወይ ድማ እታ ካሕሳ ትብል ብክልቲኡ መዳያት ከምዚ ዓንተወይ ዝገለፅክዎ እቲ ናቱ ኢምፓክት ወይ ድማ ናቱ ፅልዋ ነዊሕ ስለ ዝኾነ ክልቲኡ ኣብ ሳይኮ ኢሞሽናልን ኣብ ሳይኮሎጂካልን ኣብ ፊዚካል ፓርሻል ከዓ ከመይ እዮም ክከሓሱ ዘለዎም ኢሉ እዩ ከፅንዕ ፈቲኑ። ነዚ እውን ክግበር ከም ዘለዎ እዩ ኣብቲ መፅናዕቲ ርእይዎ። ሽዑ ጃስቲስ ይመፅእ ድሕሪ እዚ፣ ነቲ ጃስቲስ ክንሪኦ ኢና ሕልፍ ኢልና እቲ ሪኮመንዴሽን ዝገበርዎ። ካብ ጃስቲስ ሽዑ እታ ፍትሒ ክስታይ ምስ ተገበረ ድሕሪኡ ናብ ፎርጊቭነስ ዝብል ከመይ እዩ እቲ ሕብረተሰብ ሲ ከመይ እዩ ክርስዖ፣ ከመይ እዩ ይቕረ ክብለሉ ዝብል ሽዑ እዚአን ፕሮሰስ ተኸቲልና ኢና ናብቲ ውሕዝ ዝኾነ ሃገራዊ ዕርቂ ንበፅሕ ዝብል መደምደምታ እዮም በፂሑ ካብቲ መፅናዕቲ ካብዘን ሰለስተ ዞባታት። ብርግፅ ከዓ ኣብ ኩሉ ኣፍጋን ክግበር እዮም ሓሲቦም ነይሮም። እቲ ዝገርመኩም ሕጂ ኣብዚ ኩሉ መዳያት እተን ዘለዋ ኢንስቲቱሽን ወይ ትካላት ሎካል ኩለን ክኸደን ክሳይ ክኸውን እዩ። ኢንተርናሽናል እንተላይት ኮሚኒቲ ዝተሳተፍዎ እዩ። ሕጂ ሎካል ሓደ ኣክሽን ፕላን ፎር ፒስ ኤንድ ሪኮንሲሊዬሽን ዝብል ኮሚቲ ነይሩ። ብሙሉእ ሲቪክ ሶሳይቲ ፎርም ኦርጋናይዜሽን ተፈጢሩ። ኣፍጋን ፎረንሲክ ሳይንስ ኦርጋናይዜሽን ነይሩ። ኣፍጋን ኢንዲፐንደንት ሁማን ራይትስ ኮሚሽን ቆይሙ። ኣፍጋን እቲ ናሽናል ኣርሚ እውን ነዚ ክሕግዝ ከም ዘለዎ እዩ ተገይሩ። ኣፍጋን ናሽናል ዴቨሎፕመንት ስትራቴጂ ከዓ ካልእ ኮሚቲ እዩ። ኣፍጋን ፖሊስ እውን ከምኡ ነዚ ብዝጥዕም እዩ እቲ ኣብቲ መፅናዕቲ ሪኮመንድ ገይርዎ። ካልኦት ሲቪክ ሶሳይቲስ፣ ኮሚኒቲ ዴቨሎፕመንት ካውንስልስ፣ ኮኦፐሬሽን ፎር ፒስ፣ ናሽናል ኮንሰልታቲቭ ፒስ ጅርጋ ድብል፣ እዛ ፒስ ጅርጋ ትብል ኣዝዮም ኣገደስቲ እዮም፣ ናይ ዓበይቲ እዮም። እዛ ኣሰምብሊ JITGA ድብል ዘሎ ዓበይቲ ናይቲ ኮሚኒቲ ተኣኪቦም ንሰላም ደምፁ ደይምርድዳእ ድዳይኑ እዮም እዚኦም። ሕጂ ኣብቲ ሕብረተሰቦም ዓብ ሽም ዘለዎም ህዝብታት እዮም። ስለዚ ዓቢ ሓገዝ ከዓ ክገብሩ እዩ ትፅቢት ተገይሩ ኣሎ። ኣብቲ መወዳእታ ከዓ እቲ ትራንዚሽናል ጃስቲስ ኮኦርዲኔሽን ግሩፕ ከዓ ነይሩ። ከምዚ ትሪእዎ ከዓ እተን ኢንተርናሽናል ፓርትነርስ ከዓ ብብዝሒ መዓት ኣካላት እዮም ተሳቲፎምዎ ነይሮም ነቲ ናይ መሰጋገሪ መንግስቲ ናይ ኣፍጋን ማለት እዩ። ሕጂ ካብቲ ቀንዲ ቀንዲ ዝረኸብዎ ኣብቲ መፅናዕቲ ሪኮመንዴሽን ወይ ድማ ከም ሓሳብ ዝሃብዎ ቀዳማይ እታ securing peace is a priority እዮም። እታ ቀዳመይቲ እታ ሰላም ክትውሕስ ከም ቀዳምነት ክትወሃብ ኣለዋ። እዚኣ ከዓ ፖሊሲ ኤንድ ፕሮሰስ ክትክተል ኣለዋ ኢሎም እዮም ኣምፂኦም ማለት እዩ። እታ ካልኣይቲ ክሪሚናል ጃስቲስ ማለት እቶም ገበን ዝፈፀሙ ክሪሚናል ኣካውንታቢሊቲ ደኣ ክህሉ ኣለዎ እዮም ኢሎም። ግን ከዓ ነዚ ከዓ እንታይ እዩ ኣድሚት ዝገብር ኣብቲ መፅናዕቲ ኣቐሚጥዎ ዘሎ ከም ዘይከኣል ፊዚብል ከም ዘይኮነ ከዓ ኣቐሚጥዎ ኣሎ ማለት እዩ። እታ ሳልሰይቲ ነጥቢ ኣብቲ ከም ሪኮመንዴሽን ኣብታ መፅናዕቲ ዘምፀአ ብብዝሒ እቶም ኣብቲ ኩናት ግዳያት ዝኾኑ ሕብረተሰብ፣ ውልቀ ሰባት፣ ኮሚኒቲ ክንርስዖ ኣይንኽእል ኢና። ግን ንስለ ፖለቲካል ዲሲሽን ንስለ ሰላም ክንብል ግን ፎርጌት ማለት ፎርጊቭ ክንገብር ከብደና እዩ፣ ግን ክንርስዖ ክንፍትን ኢና እዮም ዝብሉ። እዚ ከዓ ፖለቲካል ዲሲሽንስ እዮም ወሲዶም። እቲ ራብዓይ ድመፀ ኣብቲ ሪኮመንዴሽንስ እንታይ building government legacy and respect for rule of law, development and coordination of peace። ሕጂ እዚ ከዓ እቲ መንግስቲ ብግቡእ ክቐውም ናቲ ንሕጊ ንምእዘዝ ክኸውን ድማ ካብቲ ቀንዲ ኮንዲሽን ናይ ሰላም እዮም ኢሎም ኣምፂኦሞ። እታ ሓምሸይቲ redistributive justice is largely formed in terms of ሕጂ እታ ሰላም ትብል ዘላ ወይ ድማ እታ ፍትሒ ትብል ብፍላይ ምስቲ ሂሊንግ ክትከይድ ክትክእል ማለት ምስቲ ሕውየት እያ ክትከይድ ዘለዋ እዮም ኢሎም ተሰማሚዖም ካብቲ ሕብረተሰብ ዝረኸብዎ ሪኮመንዴሽን እዩ መፂዎ ማለት እዩ። እታ ሻድሸይቲ redistributive and reparative form of justice can go some way። እወ ነቲ እንታይ ይብሉ ኣብዚ ሕጂ እቶም ህዝቢ ዝደልይዎ ዘለዉ እቶም ግዳያት ንዕኦም ኣፅኒዕኻ ናብኡ ዝኸይድ ዝያዳ ከዓ ሰላም ዘምፅእ ክኸውን ክኽእል ኣለዎ ዝብል መደምደምታ እዮም ኣምፂኦምሎም። እታ ሻብዐይቲ ከዓ ኣብ ኣፍጋኒስታን ማለት ብምሉኡ እቲ ናይ ውሕስነት ደሊ ኣሎ፣ ማለት እቲ መንግስቲ ሌጂትሜት ክኸውን ደልይዎ፣ እቲ ውሕስነት ናይ ሰላም ከዓ ክመፅእ ደልይዎ። ኣብ ሻምነይቲ ከዓ እንታይ እያ building peace and reconciliation ማለት ናይ ብዙሕ ኮምቢኔሽን ኣፕሮችስ ክህልዎ ወይ ከዓ ቴክኒክ ክህልዎ መዓት ኣብ ብዙሕ ሌቨላት ከዓ ክትግበር ከም ዘለዎ ኣብ ኦርጋናይዜሽን ኣብ ኮሚኒቲ ከም ዘለዎ ከዓ ኣብቲ መፅናዕቲ ካብቲ ሪኮመንድ ልዕሊ ኩሉ ከዓ ኮንሰልታቲቭ ክኸውን ማለት ሰባት ኮሚኒቲ ብምሉኡ ሰባት ኢንክሉድ ገይሩ ብምሉኡ ሰብ ዝሳተፎ ክኸውን ከም ዘለዎ እዮም ሪኮመንድ ዝገብሩ እቲ መፅናዕቲ። እታ ካልእ ኣብዚኣ ሕጂ እንታይ እታ ክሪሚናል ትራያልስ እቲ ቤት ፍርዲ ብዛዕባ ነቶም ገበነኛታት ዝምልከት ማለት ኣብቲ ሰዓት እቲ ተኽእሎ ከም ዘየለ ግን ከዓኒ ናብኡ ገፁ ምክንያቱ እንታይ እዩ እቲ ካብቲ ዝገብሮ እቲ ዘሎ መንግስቲ እቲ ዝነበረ መንግስቲ ማለት እዩ። ሕጂ ኣብቲ እቲ ናቱ ምምሕዳሩ ድኹም ከም ዝኾነ እዮም ኣብቲ መፅናዕቲ ረኺቦምዎ ካብቲ ህዝቢ ከዓ ዝመፀ እዩ ማለት እዩ። ሕጂ ክግበር ዝግብኦ ምስ ኢንተርናሽናል ፓርትነርስ ካብቲ ዘበልዎ ንዓውን ተመክሮ ክኾንና ዝኽእል ናይ ብዙሓት ስታንዳርድ ፕሮሰስ ዝኽተል ስለ ዘሎ እቶም ኣክተርስ ከዓ ኩሎም ኣካውንተብል ክኾኑ ኣብዚ ጉዳይ እዚ። እቲ ካልእ ከዓ እቲ ብፍላይ እቲ ግሪቫንስ ሪዞሉሽን ዝብል ወይ ከዓ እቲ ናይ እንታይ ኢና ናይ ደበስ ንበሎ ፕሮግራም ኣብኡ ዝነበረ ምስቲ ሁማን ራይት ኣቢዝ ይኹን ካልእ ካልእ ከዓ ምስዚ ክሰርሕ ከም ዘለዎ እዚ ከዓ ካብቲ ኢግኖር ዝኾነ ኣብቲ ፕሮሰስ እዮም ዝብሉ ኣብቲ መሰጋገሪ መንግስቲ ኣብቲ እዋን ብፍላይ ነተን ኢንተርናሽናል ኮሚኒቲ ብፍላይ ከዓ ነቲ ሲቪክ ሶሳይቲ ከዓ እንታይ እዮም ዝብሉ ስጋዕ መወዳእታ ከም ትወስዶ እኮ ወይ ከም ተዓዘብቲ ኮይኖም ስቲል እቲ ዓመፅ ከይቅፅል ክከታተሉ ናይ ብሓቂ ድማ ሞኒተር ወይ ድማ ሞኒተር ኮይኑ በብእዋኑ ብዛዕባ ናብ ሰላም ዝኸይድ ዘሎ እቲ ኣድቮኬሲ እቲ ኢኒሽቲቭ እውን ክግበር ከም ዘለዎ እዮም ሳፖርት ዝገብሩ። ሳፖርት ኣዌርነስ ከዓ ክግበር ከም ዘለዎ ማለት ከምዚ ልክዕ ናትና ኣፍጋኒስታን ን20 ዓመት እሞ ከዓ ናይ ደገ ምጥቃው ዘለዎ ብዙሕ ፀገም ስለ ዘጓነፎም ዝያዳ ኣብቲ ምንቃሕ እውን ዝያዳ ክስራሕ ከም ዘለዎ እዩ መፅናዕቲ ዘመልክት። እታ ካልእ ኣብዚኣ ከዓ እታ ፋይናንሻል ኮምፐንሴሽን ትብል ካብቲ ዝመፀት እያ ናብቲ ሰላም ከተመፅእ ትኽእል። ባት እሳ እንታይ ትብል፣ እቲ ሰብ ግን ይቕረታ ክሓትት ከም ዘለዎ እውን የመልክት እዩ። ስቲል ኣብቲ መፅናዕቲ እንታይ እዩ ዘመልክቶ? ካልእ እውን ኮንሰርን፣ ብፍላይ ናይ ሴኪሪቲ ኮንሰርን፣ ናይ ፀጥታ ናይቲ ሕብረተሰብ ጌና ምስቲ ናይቶም ኔቶ ከለዉ ከም ዝነበረ እዩ ዘመልክት። እቲ ኢንተርናሽናል እንድ ኣፍጋን ሶሳይቲ ከዓ ክገብሮ ዝግብኦ ኣብዚኣ እያ፣ ነፍሲ ወከፍ ግሩፕ፣ ኢትኒክ ግሩፕ ክሕገዙ ከም ዘለዎም፣ ካልእ ጎነፅ እውን ከየጋጥም፣ ኮኦርዲኔሽን ኣብቲ ሪኮርድ ንምግባር ናይቲ ዘጋጠመ ይኹን ናይ ዝተፈላለየ እውን ኮኦርዲኔት ክገብር፣ ቢልዲንግ ክገብር፣ ኣድቮኬሲ ወይ ከዓ ትሬኒንግ ከዓ ክቕፅል ከም ዘለዎ እዮም ዝሓቱ። ስለዚ ንዓና ለሰን ዳ እንታይ እያ ትሕቶ ኣብዚኣ እና ሕጂ ናታ ሳልሰይቲ የጠቓልለ ዘለኹ ነዊሕ ከይሕዘኩም። ሕጂ ካብዚ ዝረኣናዮ እታ ቀዳመይትን እዛ ካልኣይትን ርኢናዮ ክሕፆ እየ ፈቲነ፣ ምክንያቱ ከይነውሕ። ሕጂ ንዓና ከም ኤርትራውያን እንታይ እዩ ዘሎ? ሕጂ ዓምተወይ ርኢናያ ኢና። እታ ኣብቲ ሳይኮሎጂካል ኣብቲ ቢሄቪየር ዘጋጥም ዘሎ ድሕሪ እቲ ጭንቀት። ሕጂ ንሕና ከዓ እንታይ ልክዕ ከዓ ምስቲ ንኸዶ ዘለና ባህርያትና ኣለዋወጥ ኣሎ፣ ፊሊንግ ናትና እውን ኣለዋወጥ ኣሎ። ከም ውፅኢት ናይዚ ከዓ በተሓስባና እውን ከምኡ ለውጢ ይግበር ንርኢ ኣለና። ንሕና ሕጂ ንሕናን ኣብ ዓዲ ዘሎ ኤርትራ እውን ካልእን ሓደ ከይንኸውን ምስዚ ናይ ኣፍጋን ዝበልናዮ ከዓ ድሕሪ እቲ ከምዚ ኣደ ምስ ሓረሰት ቅልውላው ዘጋጥማ፣ እቲ ቅልውላው ኣብ እዋኑ ስለ ዘይሓለፍናዮ፣ ስለዚ ድሓር እንተመፂኡ ከም ሕማም ኮይኑ ናብ ስንክልና ዝወስድ፣ ዘሰም ከምኡ ኢና ስንኩላን ኢና ዘለና ኣብ ኣተሓስባና። ስለዚ ኩሉ ግዜ ክንሓስቦ ዘለና እምበኣር እንታይ እዩ? ኣነ ከመይ ኣለኹ? ከመይ ድዋሳእ ዘለኹ? ከም ሰብ፣ ከም ውልቀ ሰብ፣ ከም ሞጎስ መጻእየይ ከ እንታይ እዩ ዝመስል? መጻኢ ሃገረይ ከ ከመይ እየ ከውሕሶ ዝብል፣ ንኻልኦት ከ ከመይ እየ ክሪኦም ኢልና ኣብዚአን እንተ ደኣ ክንሓስብ ጀሚርና ክሕግዘና ክእል እዩ። ኣብ ከከባቢና ንነብሮ ከዓ ነዚ ሂሊንግ እዚ ተረዲእና ክንተሓጋገዝ ንኽእል መንገድታት ከነናዲ ከም ዘለና እዩ። ካልእ ኣብዚ ሰዓት እዚ ምናልባት እዛ ሳልሰይቲ ምዞም ኮሚቲ እውን ክዛረብ ከለኹ ብዙሕ ክረኽበላ ተሸጊረ እንደ፣ ምክንያቱ መዓት ኮንትሮቨርሲ መዓት ነገር ስለ ዘሎ፣ ኣብ ካልእ ግዜ ግን ነዛ ሳልሰይቲ ኣብ ንኤርትራ ትምልከት ሕይል ኣቢልና ክነምፃ ክንፍትን ኢና። ኣብዚኣ ግን ብሓፈሻ ንዓይ ተራኣይትኒ እየ ክዛረብ፣ ምስታ ከምዚ ዝበልክዎ ቀዳማይ ኣብ ደገ ስለ ዘለና እቲ ስትሮንግ ሶሻል ኢንስቲቱሽንስ ክህልወና ክኽእል ኣለዎ። ምክንያቱ ኮሚኒቲ ኤንድ ሪጅናል ኢንስቲቱሽን፣ እተን ናይ ሃይማኖታዊ ኩና ናይ ካልኦት ከዓ ኣብዚ ተራ ክፃወታ ከም ዘለወን፣ ብብዙሕ ከዓ ምሁራት ዋላ ንውሓድ ኣለና ኣብ ደገ፣ ግን ምስ ዝተፈላለያ ዩኒቨርሲቲ ፓርትነርስ ኮይና ኣብ ኩነታት ግራጁዌት ዝገብርሉ ሮድማፕ ዘዳልዩልና፣ ነዚ ፕሮሰስ ኦፍ ሂሊንግ ዝበልክዎ ሶሳይቲ ዘፅንዑልና፣ ፖለቲካ ኩነታትና ዘፅንዑልና፣ ብከምዚ ብመፅናዕቲ ደረጃ ተምሃሮ እውን ሓደ ናይ ኤርትራ ሪሰርች ኢንስቲቱሽን ፈጢርና ናብዚ እንተንደፍኦም ከዓ ሓጋዚ እዩ። እታ ሳልሰይቲ ከዓ እቲ ፖለቲካል ኣክቲቪዝም ወይ ከዓ ኣክቲቪቲ ከዓ ኮንሳሊዴት ዝኾነሉ ሓደ ናይ ግድን ኣይኮነን፣ ግን ብውሕዱ ከነፅብቦ እንተኽኢልና ካብዚ ተመክሮ ናይ ኣፍጋን ዝበልክዎ ክሕግዘና፣ ምስታ ቀዳመይቲ ከዓ እታ ኣክሰፕታንስ ሳይክል ዝበልክዋ ትሕግዝ ኮይና ትስምዓኒ። ነዚ ንምግባር ከዓ እቲ ቪዥን ክህልወና ክኽእል ኣለዎ፣ ስትራቴጂና ከዓ ንፁር ክኾን ክኽእል ኣለዎ። ኣብ ነፍሲ ወከፍ ንገብሮ ከዓ ፖርቶፎሊዮስ ክህልወና፣ ፕሮግራም ድሓና ፕሮጀክትስ ክንመፅእ ኣለና። ስለዚ ነዚ ከዓ ሃይ ሌቨል ኦፐሬሽን ኤንድ ፕላኒንግ ማኔጅመንት ዝገብሩ ንኸፍሎም ወይ ድማ ንዑ ዝውፈዩ ሰባት ክንገብር እንተኽኢልና ኣብ ደገ ከለና ክሕግዝ ዝኽእል እዩ። ምክንያቱ ከምዚ ንሪኦ ዘለና ይኣክል ንብሎ ይኣክል ግን ሊትራሪ የለን፣ ንዓይ ኣብኡ ስለ ዘለኹ ማለት እዩ። ስለዚ ኦፐሬሽናል ሪሶርስ ከዓ ካባና ካብ ኤርትራውያን NGOs እውን ክንሕግዝ ክንሓትት ንኽእል ይመስለና። ሕጂ ናብአን ናብዘን ዝበልክዎን ከድና ናብቲ ናይ ብሓቂ እውን ኣድማዒ ዝኾነ ስራሕ ክነምፅእ ንኽእል ኢና። ብሓፈሻ እቲ ንቆሞ ኢንስቲቱሽን ኢንፎርም ዝገብር ክኸውን ክኽእል ኣለዎ፣ ኮንሳልታቲቭ ክኸውን ክኽእል ኣለዎ፣ ኢንቮልቭ ክገብር ተኽኢሉ፣ እንደገና እታ ናይ ምትሕግጋዝ መንፈስ ብፖለቲካል ፓርቲ በሎ፣ ኣክቲቪዝም በሎ፣ ብውልቀ ሰብ በሎ፣ ብሜድያ በሎ፣ እዛ ናይ ምትሕግጋዝ መንፈስ ሓንቲ እያ። እታ ሓንቲ እታ ናይ ኣካላ ከዓ እታ ኢምፓወርመንት ንብላ። ስለዚ ኢምፓወር ንገብሮም ስለ ዘየለና፣ ነዕጥቆም ስለ ዘየለና ነቶም መንእሰያትና፣ መንእሰያት ተሳትፉን ኢልካ ፃሕቲ ምባል እኹል ኣይኮነን። ስለዚ ካልእ ዝያዳ ፃዕሪ እውን ክሓተና ኮይኑ ይስምዓኒ እዩ ንዓና ካብዘን ዝበልትወን ለሰናት። ምክንያቱ እንታይ ኣለና? ታለንት ኣለና፣ ዝተፈላለየ ተመክሮ ኣለና ኩላህና። ግን ፋሕ ኢሉ ስለ ዘሎ ስለ ዘይተኣከበ እዩ። ጎል ንፁር ዝኾነ ጎል እንተዝህልወና ዝዕንቅፈና ከዓ እናሃለ ከም ሓርገፅ በልዎ፣ ግደፍ በልዎ፣ እዚ ክጠቕሶ ዝበልኩ በልዎ። ስለዚ ናብዚ ክንሰግር እንታይ ኢና ክንገብር ዘለና ማለት እዩ? እቲ ሊደርሺፕና ስጡም፣ እሱ ከዓ እንታይ ክኾን ኣለዎ? ኳሊቲ ዘለዎ፣ ስታይል ዘለዎ፣ ቴክኒክ ዘለዎ ክኸውን እንተኽኢሉ ንዓና ክሕግዘና ክእል እዩ። ስለዚ ኩሉ ግዜ እንታይ ኣለና ከም ሕብረተሰብ ቻለንጅ ኣሎ፣ ፕሮብለም፣ ፀገማት መዓት ኣለውና። እቲ ሊደርሺፕ ከዓ ካብቲ ፀገማት ኩሉ ግዜ ክዓቢ እንተኽኢሉ መፍትሒታት ኣለዎ። ሊደርሺፕ ክብል ከለኹ ኢንስቲቱሽን እዩ። ኢንስቲቱሽን ሊደርስ ኣለውና ማለት እዩ። ንሕና ግን እዚ የለን። ኩሉ ግዜ ኣብ ፀገም ጥራሕ ንነብር ኣለና። ምክንያቱ ነዚ ዘማእዝን ኣካል ስለ ዘይብልና እዩ። እቲ ቻለንጅ ሕጂ ምስዚ ዘሎ ወድዓዊ ኩነታት ኣብ ከባቢና ዝኸይድ ዘሎ እቲ ዘለና ቻለንጅ ዓብዪ ኣሎ፣ ዘለና ብድሆ ዓብዪ ኣሎ። እንታይ ዓብዪ እንታይ እዩ? ኢንፎርሜሽን ንእክብ፣ ኢንፎርም ንኸውን፣ ንርድኦ፣ ኣንደርስታንድ ክንገብሮ በቲ ኦርጋናይዜሽን ጌርና ኩሉ ሰብ ከዓ ኢንቮልቭ ክገብሮ ክኽእል፣ ክሳተፎ ክኽእል ኣሎ። ኢንቮልቭ ተጌርካዮ ነዚ ከዓ ትከፋፈሎ ብሓቂ ከከም ነናትካ መቕሊት ትወስድ። ነናትካ መቕሊትና ተወሲድና ወይ ተሳቲፍናዮ እንታይ ክኸውን እዩ? እቲ ናትና ሊደርሺፕ ክዓቢ እዩ ካብቲ ፕሮብለምና። ስለዚ ፊውቸር ኤንድ ፕረዘንት እዚ ከዓ ሊደርሺፕ ከዓ ነዚ ግን ክንገብር እንተኮይና እቲ ንገብሮ መሪሕነት ወይ ድማ እቲ ንገብሮ ብግቡእ ኮሚኒኬት ዝገብሩ፣ ኤክስፕሌን ዝገብሩ፣ ነዚ ኣንደርስታንድ ክንገብሮ ትኽእልና መፍትሒ ክንረክብ ኢና። ይቐነለይ። እዚ እቲ ካልእ ዝተረፈ ግን ኣብ ሕቶታት ነብስሎ፣ ኣብዚኣ ጠጠው ከብል ድሓር እቲ ዝቕፅል ብሕቶታትን ብገለን ክንከይድ ናባኻ መብራይ ሓወይ። ቴንክ ዩ። የቐንየልና ዶክተር ሞጎስ። There's a lot of food for thought ንዓና። ግን እቲ ዘቕረብካዮ ናይ ብሓቂ እዋናዊ ኣገዳሲ፣ እቲ ናይ ኣፍጋኒስታን ተመክሮ እውን ኣዝዩ ኩለናዊ፣ ኩሉ ማሕበረሰብ ዝተሳተፎ እዩ። ስለዚ ካብኡ ብዙሕ ንመሃሮ ነገር ዘለና መስለን። ምናልባት ሓንቲ ዶክተር ጨፈና ቴክስት ዝገበራ ነይራ፣ ዲፕሬሽን ቅዛነት ኢሉካ ኣሎ። ከም ስም ልምቲ ይኮነ ግን ቀዚነ፣ ቀዚኑ ገለ በሃል እዩ። ቅዛነት ሓዛ ኢኻ። ከምቲ ናይዚ ገዛ ልምዲ እንታይ እዩ? ድሕሪ ፕሪዘንቴሽን ን5 ደቂቕ ኣቢልና ዕረፍቲ ንወስድ። ሻሂ ትሰቲ፣ ሻሂ ሰቲ፣ ካልእ ባህርያዊ ኩነታት ዝገብር ከዓ ይገብር ማለት እዩ። ድሕሪ 5 ደቂቕ ክንራኸብ ኢና። Thank you. Thank you. Thank you.